ሎማዓንቲ ንኣንዳ ቡና መቕመጢ፣ ንዓራት፣ ሶፋ፣ ቁምሳጥን፣ ናይ ኣንጎሎ፣ ዳይኒንግ ቴብል፣ ኮፊ ቴብል ወይ ድማ ናይ ቡና መቕመጢ ካልኦት ነገራት እዚኦም ኩሎም ኣብዚ ቪድዮ እዚ ዘለዎም ዋጋ ክንርኢ ኢና። ሎማዓንቲ ብጣዕሚ ኢኹም ትግረሙ ዘለዎም ዋጋ ናይዞም ኣቑሑ። እስካዕ መወዳእታ ረኣይዎ። እዚ ፕሮግራም እዚ እውን ንምቕራብ ብዙሕ ላዕልን ታሕትን ድኻምን ስለለለዎ ላይክ፣ ሼር፣ ሰብስክራይብ እናገበርኩም ድጋፍኩም ኣርእዩኒ። ንቐጽል። ኣብ መወዳእታ እውን ስራሕና ከይረሳዕና ናይ ሲሚንቶን ቴንዲኖን ዋጋ መዓልታዊ ዋጋና ክንርኢ ኢና ማለት እዩ። ብቻ ንስኹም እስካዕ መወዳእታ እዚ ቪድዮ እዚ ረኣይዎ። ንቐጽል። ስለዚ ብመጀመርያ እንሪኦ ብናይ ቁምሳጥን ዋጋ እዩ። ቁምሳጥን ኣብዚ ኸዚ ሰዓት ኣብ መቐለ እናተሸጠሉ ዝርከብ ዋጋ ክንደይ እዩ ተልና፣ እዚኣ 2 ብ2 ዝኾነት ወይ ድማ ቁመታ 2 ሜትሮ ጎና እውን 2 ሜትሮ ዝኾነት ብላምኔት ዝበሃል ማቴርያል እዩ ተጠቒሙ ዝስራሕ። ላምኔት ማለት እዩ፣ MDF ከይኮነ ላምኔት ዝበሃል ለሚጥ ብጣዕሚ ቆንጆን መልክዕ ዝፈጥር ላምኔት ዝበሃል ተገይሩ ዝስራሕ። ዋግኡ ድማ እዚ ትሪእዎ ዘለኹም ቁምሳጥን እዚ 39,000 እዩ ዝስራሕ። ብፍላይ እዛ ትሪእዋ ዘለኹም እርሳስ ከለር እዚኣ ቁምሳጥን ብጣዕሚ እያ ጽብቕቲ። ኣዝያ እውን ብጣዕሚ ኣነ ካብ ዝመረጽኽዋ ርእየ ቆንጆ ኢለ ዝመረጽኹን ካብ ሰለስቲአን እዛ እርሳስ ከለር እዚኣ እያ ማለት እዩ። ስለዚ ዋጋ እስካብ 39,000 እያ እናተሰርሐት እትርከብ። ዋጋ ድርድር እኒአዎ እዩ። ብቻ ንስኹም ብውሽጢ መስመር ርኸቡኒ፣ ኣብ ኮሜንት መጀመርያ ስልከይ ከቕምጠልኩም እያ። ድርድር ስለለዎ ዋግኡ ብውሽጢ መስመር ኣናግሩኒ። ስለዚ ቁመታ 2 ሜትሮ ጎና 2 ሜትሮ እያ። እቲ ናይ ድሕሪት መሸፈኒ ድማ ብ06 ዝበሃል MDF እዩ ተሸፊኑ። እዚ ናብ ውሽጢ ትሪእዎ ዘለኹም ማለት እዩ። ከም ትሪእዋ ኣለኹም ክልተ ተሰሓቢ እኒአዋ፣ ክልተ ተሰሓቢ እኒአዋ፣ እስካዕ ታሕቲ ለኒኣታ ሓንቲ ኣለዋ ማለት እዩ። ስለዚ እቲ ናይ ድሕሪት ብ06 ዝበሃል እዩ ተሰሪሑ። ምንም ነገር ክስንጠቕ ወይ ድማ ክስበር ኣይኽእል እዩ። ብጣዕሚ ረጒድ ዝበሃል MDF ተገይሩ እዩ ዝስራሕ ማለት እዩ። ስለዚ እዛ ቆንጆ ዝኾነት ኣቕሓ እዚኣ ከይተምልጠኩም ብውሽጢ መስመር ርኸቡኒ፣ ክትገዝእዋ ትደልዩ ሰባት ማለት እዩ። ብውሽጢ መስመር ኣናግሩኒ። እዛ ቁምሳጥን ግና ናይ ኮቦርታ እውን ክውስኸላ እየ ልብል ሰብ ተሃልዩ 40 ሳንቲም ንላዕሊ ክውስኾ ስለ ዝኽእል ንወይኑ ማለት እዩ። እዚኣ 2 ሜትሮ እያ ቁመታ፣ ግና 40 ሳንቲም ንላዕሊ ወሲካ 2.40 ኮይና፣ 2 ሜትሮ 40 ሳንቲም ኮይና ናይ ኮቦርታ መቕመጢ ክግበረልኩም ይኽእል እዩ። ንወይኑ ክስራሕ ይኽእል እዩ ማለት ልወፅእ ልኣቲ ስለ ዝኾነ ዝና ላዕሊ እሳ እውን ክትውስኹ ትደልዩ ሰባት ዋጋ ንእሽተይ ውስኽ ተብል እያ፣ 55,000 እያ ትሽወጥ። ግና 40 ሳንቲም ክውስኽ እየ ንላዕሊ ልብል ሰብ ተሃልዩ ግና ምስኣ ወሲኹ ክጥቀም ይኽእል እዩ ማለት ናይ ኮቦርታ የብሉይ ትብሉ ሰባት ተሃሊኹም ኣጋጣሚ ምግባር ይከኣል እዩ። 40 ሳንቲም ንላዕሊ ወሲካ ዋጋ 55,000 እናተሸጠት ትርከብ ማለት እዩ። ቀፂልና ድማ እንሪኦ ናይ ዓራት ዋጋ እዩ። ዓራት ብሜትሮ 50 ኢና ክንርኢ። መብራህቲ ቻርጀር ዘለዎ ናይ ባዕሉ ዝኾነ ኣብ ፀግዒ ኣብ ኮርነር ኮርነር መብራህቲ ለለዎ፣ እቲ ካልኣይ ድማ ኮሞዲኖ ኣብ ጥቕኡ ለለዎ፣ ቻርጀር እውን ምስኡ ምስ ባዕሉ ልግጠመሉ ለለዎ ዓራት ማለት እዩ። ሜትሮ 50 ዓራት ኣብዚ ኸዚ ሰዓት ዝሽወጠሉ ዘሎ ዋጋ 34,000 እናተሸጠ ይርከብ። 34,000 መሸጢ ዋግኡ እዩ። ላምኔት እውን ስለ ዝኾነ እቲ ኣቕሓ ቆንጆ ዝበሃል ዓራት እዩ። ስለዚ ኩሉ ነገር ለማልአ እዚ ዓራት እዚ ክጥቀም ክገዝእ ልደሊ ሰብ ተሃልዩ የናግረኒ ብውሽጢ መስመር። ዋጋ ኣብ መጨረሻ 34,000 ትበሃላ። ብቻ ግን ድርድር ትደልዩ ሰባት ብውሽጢ መስመር ርኸቡኒ። ካሊእ ድማ ርእዮ ዝነበርኩ ናይ ዳይኒንግ ቴብል እዩ ወይ ድማ መብልዒ ምግቢ ዳይኒንግ ቴብል ኣብዚ ኸዚ ሰዓት ኣብ መቐለ ንሸሞንተ ሰባት ከፍ ከብል ዝኽእል ዋግኡ 55,000 እናተሸጠ ይርከብ። ከም ትሪእዎ ኣለኹም ንገዛና ካብ ሶፋ ቀፂሉ ድምቀት ልህብ ዳይኒንግ ቴብል እዩ ወይ ድማ መብልዒ ምግቢ ንሸሞንተ ሰባት ብደንቢ ገይሩ ኮፍ ከብል ዝኽእል ብዝሕ ዝበለ ቤተሰብ ንለለዎ ሰብ ክኾን ዝኽእል እዩ። ሸሞንተ ሰብ ይከፍ ለብል ዋግኡ ድማ 55,000 እናተሸጠ ይርከብ። ብጣዕሚ ስፖንጅ ምዃኑ ድማ ነቲ ዳይኒንግ ቴብል ብጣዕሚ ፍሉይ ዝኾነ መልክዕ ሂብዎ። ምቾቱ ብጣዕሚ ልገርም እዩ። ስለዚ ብኣካል መፂኹም ክትሪኡ እትደልዩ ሰባት መፂኹም ምርኣይ ትኽእሉ ኢኹም። ብጣዕሚ ካሊእ ዝኾነ ኣቕሓ ወይ ድማ ንብረት እዩ። ስለዚ እዚ ብሸሞንተ እዩ። ብሽዱሽተ ሰብ ልደሊ ሰብ ተሃልዩ የናግረኒ ብውሽጢ መስመር። ኣጋጣሚ ናይ ሽዱሽተ ሰብ ስለ ለይረኸብኩ እዮ፣ ግና ክስርሐልኩም ይኽእል እዩ ንበይኑ። እዚ ናይ ሸሞንተ ሰብ እዩ። ዋግኡ ድማ 55,000 እናተሸጠ ይርከብ። ስልከይ ግና ኣብ ኮሜንት መጀመርያ እኒኤኩም ደዊልኩም ክትነግሩኒ ክተማኽሩኒ ትኽእሉ ኢኹም ማለት እዩ። ስለዚ ካሊእ ድማ ርእዮ ዝነበርኩ ናይ ብጣውላ ዝተሰርሐ ዳይኒንግ ቴብል እዩ። እቲ ብስፖንጅ ነይሩ፣ እዚ ድማ ብጣውላ ዝተሰርሐ ዳይኒንግ ቴብል እዩ። ዋግኡ 50,000 እናተሸጠ ይርከብ። ምስቲ ናይ 5,000 ኣፈላላይ ቅናሽ እኒኦ ዘዝኒኦ እቲ ብስፖንጅ ስለ ዝተሰርሐ 55,000 እናተሸጠ ይርከብ። እዚ ብጣውላ ዝተሰርሐ ግና 50,000 እናተሸጠ ይርከብ። ሰብ ግና ሎሚ እቲ ብስፖንጅ ዝተሰርሐ እዩ እናመረፀ ልርከብ። ግና እዚ ልደሊ እየ ወይ ድማ ንእሽተይ ቅንስ ለበለ ቅርሺ ይደሊ ሰብ ልልተሃልዩ እዚ ብጣውላ ምውሳድ ይኽእል እዩ። ግና ናይ 5,000 ፍላላይ ስለለሎ እቲ ናይ ስፖንጅ ተትገዙ ኣነ ይመኽረኩም። ግና ብጣውላ ዝተሰርሐ ይደሊ ልብል ሰብ ተሃልዩ ግና እስካብ 50,000 እናተሸጠ ይርከብ። ካሊእ ድማ ናይ ኣንጎሎ፣ ናይ ኣንጎሎ ድሕሪ ሶፋ፣ ዳይኒንግ ቴብል ቀፂሉ ዝመፅእ ናይ ኣንጎሎ ኣብ ፀግዒ ኮይኑ ካልኦት ፍሉይ ፍሉይ ኣቕሓታት እነቕምጠሉ፣ ብፍላይ ኣጓላትኽና ኣብዚ ትርዳእኒ ትኽእላ፣ ዝተፈላለዩ ናይ ብርጭቆ ክኾን ይኽእል እዩ፣ ካልኦት ነገራት ፍሉይ ፍሉይ ዝኾነ ኣቕሓታት እነቕምጠሉ። ብጣዕሚ ኣብዚ ኸዚ ሰዓት ፋሽኑ ሓሊፎ ይበሃል እዩ፣ ግና ብጣዕሚ ብዙሕ ሰብ ዝጥቀመሉ እዩ። ሎሚ መብራህቲ ናብ ውሽጡ ይግበረሉ ኣሎ። ብጣዕሚ ሓሪፍ ዝኾነ ዲዛይን እዩ ኮይኑ ዘሎ ሎሚ። ዋግኡ ድማ ኣብዚ ኸዚ ሰዓት 32,000 እዩ እናተሸጠ ዝርከብ። ከም ትሪእዎ ኣለኹም ብፃዕዳ ከለር እዩ፣ ወጥ ዝኾነ ከለር ፃዕዳ እዩ። ውሽጡ ድማ ከም ቢጫ ዓይነት ለብረ መብራት እኒአዎ። ብጣዕሚ ኣብ ፀልማት እለ ርእዩ ነይረ፣ ብጣዕሚ ከርእየኩም እየ ቪድዮ ኣብ ፎቶ ገይራ። ብጣዕሚ ሓሪፍ ልባል ናይ ኣንጎሎ ኣብዚ ኸዚ ሰዓት 32,000 እናተሸጠ ይርከብ። እዚ ትደልዩ ሰባት ብውሽጢ መስመር ርኸቡኒ። ካልኦት እውን ዲዛይናት ፎቶታት ክልእኸልኩም እያ። ካብኣቶም መሪፅኹም ደስ ዝበለኩም መሪፅኹም ምስራሕ ትኽእሉ ኢኹም ማለት እዩ። ካሊእ ድማ እቲ ዋናን ቀንድን ዝኾነ ናይ ሶፋ ዋጋ ኢና ክንርኢ። ሶፋ እዛ ብቆፃል ትሪእዋ ዘለኹም ናይ ምርጫ እያ እዚኣ፣ ብጣዕሚ ቆንጆ ከለር፣ ሙሉእ ቆፃል ይኹን ግን ፀሊም ለተሓወሶ ቆፃል እዩ። ብጣዕሚ ልገርም ከለር እዩ ናይ ሶፋ እዚ። ምቾት ኢልኹም ካልኦት ነገራት ዝተሰርሐሉ ማተርያል ብጣዕሚ ቆንጆ ልባል ሶፋ እዩ። ዋግኡ 42,000 እዩ። ሶፋ እዚ ብኣካል ክትመፁ ትኽእሉ፣ ኣናገሮም መስመር ኸይድና ብሓደ ዋላ ከረኣየኩም ይኽእል እያ። ብጣዕሚ ቆንጆ ልባል ሶፋ እዩ። 42,000 ልሽወጥ። እንታይ እዩ ወረ ኣብዚሑ ትብሉ ሰባት ከይትህሉ ኣጋጣሚ ብጣዕሚ ሓሪፍ ዝኾነ ኣቕሓ ስለ ዝኾነ ይነግረኩም ኣለኹ ኣብቲ ኣለኹ። ካሊእ ዲዛይን እውን ይደሊ ሰብ ልልተሃልዩ ፎቶታት ክልእኸሉ ይኽእል እየ፣ ብውሽጢ መስመር የናግረኒ። ካሊእ እውን ርእየሉ ነበርኩ ኤል ሼፕ ሶፋ እዩ። ኤል ሼፕ ሶፋ ኣብዚ ኸዚ ሰዓት እናተሸጠሉ ዝርከብ ዋጋ 41,000 እዩ። እዘን ኤል ሼፕ ሶፋ እዚአን እትሪእዎ ዘለኹም ነንበይነን ክወፃ ይኽእላ እየን፣ በብሓደ ተንቲንካ ክወፃ ይኽእላ እየን። እቲ ቆፃል ዘርእኹም ግና ሙሉእ እዩ፣ ሙሉእ ሓደ ወጥ ዝኾነ እዩ፣ ምንም ልመቓቐል ይኾነ። እዘን ኤል ሼፕ ሶፋ ግና ነንበይነን ክተውፅኦን ትኽእሉ ኢኹም በብሓደ ማለት እዩ፣ ክወፃ ይኽእላ እየን። ናዘን ኤል ሼፕ ሶፋ እዚአን ጠቕላላ ዋግአን ግና 41,000 እናተሸጠ ይርከብ። ስለዚ እዛ ሰማያዊት እውን እትሪእዋ ዘለኹም እዚኣ 18,000 እያ ትሽወጥ ዘላ ዋጋ፣ በይና እያ ዘላ። ካልኦት እውን ምስኣ ክሕወሳ ይኽእላ እየን። ናይ ሽዱሽተ ሰብ እውን ኮፍ መበሊ ክስራሕ ይኽእል እዩ። ብዙሕ ብዙሕ ስለለሎ፣ ናይዛ ሰማያዊት እዚኣ ብጣዕሚ ቆንጆ እያ። ዋጋ 18,000 እናተሸጠ ትርከብ። ማለት ከም መርኣይ ስለ ወፂኡ ዘሎ ካሊእ ዲዛይን ይደሊ ሰብ እንተሃልዩ የናግረኒ ብውሽጢ መስመር። ካልኦት ዲዛይናት ስለለዉ እዚ ከም መርኣይ ተባሂሉ ስለ ዝወፅእ ናብ ደገ ካሊእ ኣብ መስርሒ ቦትኦም ብዙሕ ዓይነት ስራሕቲ ስለ ዝስራሕ የናግረኒ ብውሽጢ መስመር ክልእኸሉ ይኽእል እየ ደስ ዝበሎ ነገር። ስልከይ ኣብ ኮሜንት መጀመርያ ንኢኩም ከቕምጠልኩም እየ ፒን ገይረ፣ ብኣ ብኢሞ፣ ዋትሳፕ፣ ቴሌግራም ክትረኽቡኒ ትኽእሉ ኢኹም። ወይ ድማ ፎቶታት ለኣኹለይ ቶሎ ኢለ መልሲ ክህበኩም እየ። በን መስመር ሰለስቲአን ብኢሞ፣ ዋትሳፕ፣ ቴሌግራም ክትረኽቡኒ ትኽእሉ ኢኹም። ካሊእ ድማ ዘይረኣናዮ ናይ ኮስሞቲክስ እዩ። ኮስሞቲክስ ንኣጓላት ክኾን ይኽእል እዩ፣ ንወድለ ዘን ብቻ እዛ መስተዋት እዚኣ ትሪእዋ ዘለኹም፣ እዛ ኣብዚ ቪድዮ እዚኣ ትሪእዋ ዘለኹም ክዳን ክንቀይር ተለና ሙሉእ ሰውነትና ከርእየና ንኽእል፣ ብደንቢ መቀያየሪ ክኾን ንኽእል መስተዋት ሙሉእ እዚ ዋግኡ 6,500 እናተሸጠ ይርከብ። ምዛ ናይ ገጽ መርአይን ኣብ ታሕቲ ዘለዋን ጠረጴዛ ተስሓብ እውን ሙሉእ ልደሊ ሰብ ተሃልዩ ግና እስካብ 14,000 ጠቕላላ ምዛ ናይ መስተዋት ሙሉእ እና ናይ ገጽ መርአይ ምስ ናይ ተስሓብ እዩ ጠቕላላ ብ14,000 ክትረኽዋ ትኽእሉ ኢኹም። ኣነ ገሪሙኒ ዋግኡ ብጣዕሚ ቅናሽ ኮይኑ ተሰሚዕኒ። ማለት ቢትሮ ለለዎ እዚ ሰዓት ዋግኡ ብጣዕሚ ሰማይ እዩ። ግን እዚአን ብጠቕላላ እዚአን 14,000 ክትረኽቦን ትኽእሉ ኢኹም። ናይዛ መስተዋት ሙሉእ እና ናይ ገጽ መርአይ ምስ ተስሓቢኡ ናታሕቲ ሙሉእ ኣቕሓ እዚ ብ14,000 ክትወስድዎን ትኽእሉ። ካሊእ ድማ ርእዮ ዝነበርኩ ናይ ኮፊ ቴብል እዩ። ኮፊ ቴብል ማለት ሻሂ፣ ቡና፣ ካሊእ ነገራት እውን እነቕምጠሉ። ከዚ ዘመናዊ ኮይኑ ብጣዕሚ ሰብ ብጣዕሚ ዝጥቀመሉ ኣሎ ኣብዚ ሰዓት። ንኣብነት እዛ እትሪእዋ ዘለኹም እዛ ኮፊ ቴብል እዚኣ 16,000 ዋጋ ብእምነ በረድ ኣሎ፣ ብዝተፈላለዩ ዓይነት ዲዛይናት ዝተሰርሑ እኒአው እዮም። ከም መርኣይ እዚኣ ግና የመሪፀያ ነይረ። ዋጋ ድማ 16,000 ትሽወጥ። ብኢፖክስ እና ብእምነ በረድ ክስርሐልኩም ይኽእል እዩ። ብፍላይ ፀበል ክኾን ተሎ፣ ዓድና ንኣብነት ኸዝና ዝኾነ በዓል ክኽበር ተሎ፣ ሰብ ክበዝሕ ተሎ፣ እዚ ነገር እዚ ብጣዕሚ ወሳኒ። ማለት ናብ ሶፋ ማእኸል ጠረጴዛ መብዛሕትኡ ሰብ ኸዝና ሓደጎ ይመፅእ እኒኦ። ማለት ክስበር ይኽእል ቢትሮ ስለዝኾነ ሙሉእ ንሙሉእ። እዚ ግና ብኢፖክስ እና ብእምነ በረድ ስለ ዝስራሕ ምንም ስለ ክኾን ይኽእል። ነንሓደ ሰብ ከም ሻሂ፣ ቡና፣ ማንም ነገር ጋሻ ክመፅእ ተሎ እንቕረበሉ እዩ ማለት እዩ። ስለዚ ካሊእ እውን ዓይነት ዲዛይናት ስለሎ ቀንስ ለበላ ኣናጎርኒ ብውሽጢ መስመር ልሓሹ ዲዛይንና ብልሓሸ ዋጋ ከርእየኩም ይኽእል። ኣብ መወዳእታ እንሪኦ ድማ ናይ ቡና መቕረቢ እዩ። ቡና ተፍልሓሉ ኣጓላት ኸዚ ሙሉእ ዝኾነ ዋጋ ክነግረክን እየ ማለት እዩ። ስለዚ ሙሉእ ብሙሉእ ዝኾነ ቢትሮ ዝኾነ ኣብዚ ሰዓት እናተሸጠሉ ዝርከብ ዋጋ 4,000 እዩ። ካሊእ እውን ኣሎ ናይ 3,500 እኒኦ፣ ናይ 3,000 እስካብ 2,200 እናተሸጠ ይርከብ። ዝለዓለ ዋጋ 4000 እናተሸጠ ይርከብ፣ ዝተሓተ ድማ እስካብ 2200። እዛ ሙሉእ ብሙሉእ ቢትሮ ዝኾኑ እዚኦም 4000 እዮም እናተሸጡ ዝርከቡ። ካሊእ እውን ብጣውላ ዝተሰርሐ እኒኦ ውሽጡ፣ ውሽጢ ጣውላ ኮይኑ ደጊኡ ፃዕዳ ሙሉእ እዚኦም ትሪእዎ ዘለኹም እስካብ 2200 እናተሸጠ ይርከብ። ፃዕዳ ዝኾነ ሙሉእ ብሙሉእ ማለት እዩ። ምስኡ ምስ ናይ ባዕሉ ናይ ሽኮር እኒአዎ፣ ናይ መጠሺ ዕጣን፣ ናይ ፈርኔሎ በዓል ሰለስተ እዚ ኣጠቓሊሉ ዝሓዘ እዩ። ዋግኡ ድማ 2200 እናተሸጠ ይርከብ። ስለዚ ደስ ዝበለኩም ነገር ንገሩኒ። ካብዘን ናይ ቢትሮ ክኾና ይኽእላ እየን፣ ካብዘን ናይ ብጣውላ ዝተሰርሓ ኣለዋ እየን። ደስ ዝበለኩም መሪፅኩም ንገሩኒ። ናብ ዝተፈላለዩ ናይ ትግራይ ከተማታት እውን ክትልእኾ ትደልዩ ክልእኸልኩም ይኽእል እየ፣ ችግር የብሉን። ኣናግሩኒ ብውሽጢ መስመር። ዋግኡ ንላዕለ 4000 እዩ፣ ዝተሓተ ድማ እስካብ 2200 እናተሸጠ ይርከብ። እዚ ናይ ቡና እዚ ወይ ዝሓዝኩሞ ዲዛይን እንተሃልዩ ለኣኹለይ፣ ብኡ መሰረት ገይረ ዝሰርሑ ሰባት ስለለለዉ ምስኦም ኣራኺበ ብደስ ዝበለኩም ዲዛይን እውን ክስርሓልኩም ይኽእል። ስለዚ ከምቲ እቲ ናበልና ኣብ መወዳእታ በፂሕና ኢና። ኣብ መወዳእታ ንሪኦ እውን ኩሉ ግዜ ካብ ሶኒ ክሳብ ዓርቢ እነመሓላልፎ ናይ ሲሚንቶ፣ ቴንዲኖ፣ ሓሸዋ፣ ፀፀር፣ ብሎኬት ዋጋታት እዚ ንርኢ ኢና። ሎማዓንቲ ግና ናይ ሲሚንቶን ቴንዲኖን ዋጋ ንርአ። ስለዚ ሲሚንቶ ንዕለት 8 ወርሒ 4 2017 ዓመተ ምህረት ዘሎ ዋግኡ 1440 ኮይኑ እኒኦ። ካብ ትማሊ እውን ን10 ቅርሺ ቅናሽ ገይሩ እኒኦ። ትማሊ 1450 እዩ ነይሩ፣ ሎማዓንቲ ግና 1440 ኮይኑ ኣሎ። እናቐነሰ እዩ ዝርከብ። ብቐዳማይ ብጣዕሚ መደንገፂ ዝኾነ ወሰኽ ገይሩ እኒኦ። ሎሚ ግና እናቐነሰ እዩ ዝርከብ። 1440 ውዒሉ እኒኦ ሎማዓንቲ። ስለዚ ሲሚንቶ ክትገዝኡ ትደልዩ ሰባት እውን ኣናግሩኒ። ካሊእ እውን ንሪኦ ናይ ቴንዲኖ ዋጋ እዩ። ቴንዲኖ ናይ ውሽጢ ዓድና እና ደገ ዝበሃል ከም ዝፍለጥ እኒአው። ናይ ውሽጢ ዓዲ ብዙሕ ሰብ ኣይመርፆይ፣ ናይ ቱርኪ መብዛሕትኡ ሰብ ዝገዝእ። ስለዚ ናይ ቱርኪ በዓል 8 ኣብዚ ሰዓት 780 እናተሸጠ ይርከብ። በዓል 10 ድማ 1380፣ በዓል 12 ድማ 1800፣ በዓል 14 ድማ 2380፣ በዓል 16 ድማ 2980። እዚ ይመስል ናይ ቱርኪ ዘለዎ፣ ናይ ቱርኪ ኣብዚ ሰዓት ዘለዎ ዋጋ እዚ ይመስል። ስለዚ ሎማዓንቲ ሙሉእ ዝኾነ ፀብፃብ እየ ሂበኩም ዘለኹ። ንዓኹም ለይኮነ ንማን ካልኦት እውን ገና ብዙሕ ዋጋታት ክንርኢ ኢና። ብቻ ንስኹም ላይክ፣ ሼር፣ ሰብስክራይብ እናገበርኩም ፍቕርኹም ግለፁ። ኣብ ናጋ እውን ክቐርበልኩም እትደልይዎ ነገር ተሃልዩ ኣብ ኮሜንት ፀሓፉለይ። ላይክ፣ ሼር፣ ሰብስክራይብ ለምግባርኩም ኣይትርስዑ። ሰላም ንዓኻትኩም ይኹን። ቻው።